ሰመረ። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? መደምርካ መጻምዲ ንላለ ንቁም ነገር ካብ ግዜ ናብ ግዜ ብዙሓት ተሳተፍቲ እያ ኣጥርያ ዘላ እሞ፣ እዚ ሸበድበድ ኮይኑ ዘሎ ዕድል ተጠቀምሉ፣ ተጠቀማሉ። ድሮ ኸማን ብዙሕ ቴሌፎናትን መልእኽትን ይውሕዘና እዩ ዘሎ። በዚ መደብ ብዙሓት መጻምዲ ተራኺቦም ፍቕሪ ከም ዝመስረቱ ድማ ብዘይሕብእብእ ክንገልጸልኩም ንፈቱ። ክቡራት ተኸታተልቲ እዛ መደብ፣ ካባኹም ናባኹም ስለ ዝኾነት፣ ኩላትኩም ሲንግል ዘለኹም ኣወዳት ኮነ ኣዋልድ፣ ኮለል ምባል ሓዲግኩም፣ ባህርያትኩም ብምጽሓፍ ናይ ሕልምኹም መጻምዲ ርኸቡ። ኣይትሰከፉ፣ ኣይትሕፈሩ። ኩሉ መደባትና ንዓኹም ንምሕጓስ ምዃኑ ክትዝንግዑ የብልኩምን። ንሕና ብወገንና ነቶም ብመንገዲ ማሕበራዊ መራኸቢታት ሌላ ፈጢሮም ዝብህግዎ መጻምዲ ክረኽቡ ዝደልዩ ሰባት በሪ ንምኽፋት ዝዓለመ ስራሕ ከም እንዳልወልኩም ዘጠራጥር የብልኩምን። ምኽንያቱ ሎሚ ምስ ምዕባለ ቴክኖሎጂ ዓለም ኣብ ሓደ ቁሸት ስለ ዘላ፣ ከም ዊንታኻ መጻምዲ ትረኽበሉ መዳይ ዝቐለለ መንገዲ እዩ ኮይኑ ዘሎ። ስለዚ እዛ መደብ ልክዕ ከም ብላይንድ ዴት ወይ ድማ ዴቲንግ ዌብሳይት ኮይና ከይተሰከፍኩም ከም ዊንታኹም ክትልእኩልና ኢና ንላበወኩም። ኣብ መጻኢ ድማ ስሙር ፍቕሪ ኣሕሊፍኩም ኣብ መርዓን ደርዓን ከም ትበጽሑ ዘጠራጥር ኣይኮነን። ንሎሚ እምበኣር ሰለስተ ዝተለኣካልና ጽሑፋት ኢና ክንእንግደኩም። ንስኹም እውን ኣብ ቀጻሊ ክትልእኩልና ኢና ንላበወኩም። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም እንዳ ሰመረ፣ ከመይ ኣለኹም? ሽመይ ቢኒ ይበሃል። ኣብዚ ዓለም ካብ ዝውለድ 30 ዓመት ኣቑጺረ ኣለኹ። ሃይማኖተይ ክርስትያን እዩ። ሕብሪ ቆርበተይ ድማ ከደራይ። ደሓን ዝኾነ ጠባይ እዩ ዘለኒ። ልዕሊ ኩሉ ኸኣ ኣብ ፍቕሪ እየ ዝኣምን። ፍቕሪ መሰረት ኩሉ ነገር ስለ ዝኾነት፣ ብዘይ ፍቕሪ ዝፍጸም ኩሉ ነገር ከንቱ እዩ። ዝቕመጠሉ ቦታ ስዊዘርላንድ እዩ። ዝደልያ ዘለኹ ጓል ዕድሚኣ ካብ 26 ክሳብ 33 እንተኾነ ተመራጺ እዩ። ቁመታ ልዕሊ 160 ሜትሮ፣ ሃይማኖታ ድማ ክርስትያን። ሕሉፍ ብዘየገድስ እምንቲ ጥራይ ትኹነለይ። ምቕማጣ ድማ ኣብ ስዊዘርላንድ እንተኾነ ጽቡቕ እዩ። ምኽንያቱ እቲ ንምስርቶ ዝምድና ማዕዶ ማዕዶ ዘይብሉ፣ ተፋሊጥና ብፍቕሪ ጽቡቕ ንስጉም ክኾነለይ ስለ ዝደለኹ እየ። ምናልባት ንቁም ነገር እንተዘይተሰማሚዕና ግን ብሰላም ከም ኣሕዋት ክንከውን ብወገነይ ጸገም ዘለዎ ኣይኮነን። ስለዚ በዚ ሓሳባተይ ትሰማማዕ ጓል እንተ ደኣ ኣላ፣ በዛ lbini635@gmail.com ኣድራሻ ትርከበኒ። ክቡራት ኣዳለውቲ ድማ ሙሉእ ዕድል ብምሃብኩም የመስግነኩም። ካብ ሓውኹም ቢኒ። የቐንየለይ። ሲነማ ሰመረ። ሰላምን ጥዕናን ንዓኹም ይኹን ክቡራት ኣዳለውቲ ሲነማ ሰመረ፣ ከመይ ትህልዉ? ስመይ ቾንቶ ብሉኒ ንግዚኡ። ዕድመይ 32 ኮይኑ ኣብ ሃገረ ሽወደን ድማ ይቕመጥ። ባህረይ ድማ ቁሩብ ዝሕል ዝበልኩ ኮይነ፣ ምስ ሰብ ሓንሳብ እንተቐሪበ ግን ኣይሰንፍን'የ። ምስ ኩሉ ሰብ ሕውስ ባህሪ እዩ ዘለኒ። ሰሓቒ፣ ተጻዋቲ፣ ምስ ኩሉ ሰብ ማሽ ዝኾነ ጠባይ ድማ ኣለኒ። ብተወሳኺ ሰሪሐ ዝኣቱ፣ ካብ ዝኾነ ዓይነት ወልፊ ነጻ ሰብ እየ። ኣብ ትርፊ ግዜይ ካብ ዘዘውትሮም መዘናግዒታት ከኣ ሓቀኛ ዛንታ ዘለዎ ፊልምታት፣ ዛንታ ወይ ዝተፈላለዩ ጽሑፋት ምንባብን ቡን ምስታይን ካብ ቀጻሊ ዘዘውትሮም ክኾኑ እንከለዉ፣ ካብ ዓይነታት ስፖርት ድማ ምሕንባስ ካብቲ ኣመና ባህ ዝብለኒ እዩ። ኣብ ኣቃውመይ ምስ እንመጽእ ድማ ቁመተይ ሜትሮን 73 ኮይኑ ቀይሕ ሕብሪ ድማ ኣለኒ። ማእከላይ ዝምዘን ክብደት ከኣ ኣለኒ። ባህሪ ናይታ ዝምነያ ጓል ድማ ከምዚ ናተይ ተመሳሳሊ እንተኾይኑ ጽቡቕ እዩ። እምነታ ሙስሊም፣ ዕድመ ድማ ካብ 25 ክሳብ 30 እትርከብ ክትከውን ኣለዋ። ብዓቢኡ ድማ ሓዳር ዘይፈተነት፣ ካብ ዝኾነ ወልፊ ናጻ፣ እምነታን ባህላን ኣኽቢራ እትኸይድ ጓል እንተ ደኣ ሃልያ በዚ ኣድራሻ ትርከበኒ። ፌስቡክ @ቸንቶማራ። ሲነማ ሰመረ ድማ ስለ ኩሉ መደባትኩም ኣዚና ነመስግነኩም። ሰሰናዩ። ሰላም ሰላም ክቡራት ኣሕዋት፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ድማ ዓወትን ኣሳልጦን ይምነየልኩም። ናይ ብርዒ ስመይ ህርኩት በሉኒ። ደልየያ ዘለኹ መጻምዲ እምበኣር ቅንዕትን ፈቃርን ኣብ ለውጢ እትኣምን ወሳኒት እየ ደልየ ዘለኹ። ኣነ ናይ ባዕለይ ትካል ዝውንን ብምዃነይ ምሳይ ሓቢራ እትሳተፍን መማኸርቲ እትኾነንን ብዓቢኡ ድማ ደላይት ሓዳርን ህዱእ ፍቕርን ስኒትን ዝመልኦ ሓዳር እትብህግን ኣብ መጻኢ ክትውንኖ እትደልን መሓዙት ዘይተብዝሕ መጻምዲ እየ ደልየ ዘለኹ። ኣነ ተቐማጢ ስዊዘርላንድ ስለ ዝኾንኩ ቋንቋ ዳች ስለ ዝዛረብ እታ ዝደልያ ዘለኹ መጻምዲ ኣብ ስዊስ ትቕመጥ እንተኾይና ብጣዕሚ ጽቡቕ እዩ። እንተዘይኮይኑ ግን ኣብ ጀርመን ትነብር እንተኾነት እውን ዘጸግም የብሉን። ልዕሊ ኩሉ ግን ወሳኒትን ባህጊ ምዉቕ ሓዳር ዘለዋን ክትከውን እየ ዝምነ። በዚ ኣነ ዝገልጾ ዘለኹ ሓሳብ ትሰማማዕ መጻምዲ እንተ ደኣ ሃልያ፣ ሙሉእ ኣድራሻይ ምስ ኣዳለውቲ ሲነማ ሰመረ ገዲፈዮ ስለ ዘለኹ ብመንገዶም ክትረኽበኒ ትኽእል እያ። ክቡራት ኣዳለውቲ ሲነማ ሰመረ ድማ ነዚ ዕድል ስለ ዝሃብኩሙኒ ኣዝየ የመስግነኩም። እምበኣርከስ ዝኸበርኩም ተኸታተልትና፣ ኣብዚ መደብ ክትሳተፉ እንተ ደኣ ደሊኹም ብውሽጢ መስመር ወይ ኣብ ኮመንት ክትጽሕፉልና ትኽእሉ ኢኹም። እዚ መደብ ካባኹም ናባኹም ስለ ዝኾነ ብቐጻሊ ተሳትፎኹም ከይፍለየና ኢና ንላበወኩም። ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ክቐርብ ኣለዎ ትብሎ መደብ ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሐኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።